ሰላም ሰላም የሕዋት፣ ሓውኩም ኣንበሳ ዘእመረ እየ ምሳኹም ዘለኹ ካብ መዛኑ ቻነል። ብዛዕባ እዚ ኣዝዩ ዘስካሕክሕ ኣብ ህዝቢ ትግራይ ዘጋጠመ ደብዳቤ ንእሽተይ ክዛረብ ደልየ። ሕጂ ኸዓ መንግስቲ ኢትዮጵያ ኣነ እየ ገይረዮ ኢሉ ሓላፍነት ወሲዱሉ ኣሎ። ነገር ግን ንዓና ወላ ሓንቲ መለሳ ኣይብሉን። ምኽንያቱ መንግስቲ ኢትዮጵያ ይግበሮ፣ መንግስቲ ኤርትራ ይግበሮ ብዘየገድስ፣ ንዓና ኩሎም ቀተልቲ፣ ኩሎም ሓረድቲ። እዚ ኸዓ ልፍንቲ ኮይኖም ዝሰርሑ ክሳብ ዘለዉ ናይ ክልቲኦም ስራሕ፣ ናይ ክልቲኦም ውፅኢት እዩ። ስለዚ ንዓና ካራ ዘቐበለን ብኻራ ዝሃረመን ጌርና ኢና ንሪኦም። ክልቲኦም ገበነኛታት እዮም። ንሕና ግን ከም ኤርትራውያን መጠን እዚ ጉዳይ ካልኣይ ግዜ ከይድገምን ክንኩንኖ ክንሰርሓሉን እዩ ዝግብኣና። ብጣዕሚ ዘሕዝን ልብኻ ዝትንክፍ ተርእዮ እዩ እዚ። ኩላትና ኣብ ነነብስና ኣቲና ክንሪኦ ይግብኣና። ንዓኻ ወላዲትካ ኣብ ፍርስራስ ገዛ ፍሒራ ክትደልየካ፣ ንስኻ ንወላዲትካ ኣብ ፍርስራስ ገዛ ፍሒርካ ክትደልያ ዘለዎ ቃንዛ ክሳዕ ክንደይ ክብደት እዩ ኣብ ነብስና ኣቲና ንፈትኖ። እዚ ዝረኣናዮ ሓቀኛ ህይወት እዩ፣ ዶኮመንታሪ ፊልም ኣይኮነን። ህፃውንቲ ምስ ውዑይ ደሞም፣ ኣደታት ሓመደን ከይተነግፈ፣ ህዝቢ ንብዓቱ ከይተደርዘ ኢና ንከታተሎ ነርና። ሓደ ሓደ ግዜ ብፊልም ዝረኣኻዮ ወይ ዝሰማዕኻዮ ዛንታ ድቃስ ይኸልኣካ እዩ። ምሽ እዚ ብዓይንናን ብእዝንናን ንከታተሎን ነረጋግጾን ዘለና ጉዳይ። ስለዚ እዚ ንሕና ሰባት እና ናይ ብሓቂ ብዛዕባ ሰብ ንሕመም። ንሕና እዚ ኩነታት እዚ፣ እዚ ዕረ እዚ መቓረቱ ንፈልጦ እንተ ደኣ ኮይንና፣ ከመይ ኢልና ኣብ ሓውናን ህዝብናን ዝኾነ ህዝቢ ትግራይ ከጋጥም ፍቓደኛታት ንኸውን? ኣነ በዛ ነብሰይ ንኹላኩም ተጋሩ ኣሕዋተይ ህዝቢ ትግራይ ኤርትራዊ ብምዃነይ ጥራይ ብሰንኪ እዚ ብኤርትራ ዝገጥመኩም ዘሎ ይቕረታ ይሓተኩም። እዚ ኸዓ ግዜ ይነውሕ እምበር ህዝቢ ኤርትራን ኤርትራን ኩሉ ግዜ ክሓፍሩሉን ይቕረታ ክሓትሉን ክነብሩ እዮም እዚ ጉዳይ። እዚ ዝረኣናዮ ኩነታት መይ ብዓሹ ካብ ማህፀን ትግረወይቲ ብዝወፀ ጥራይ ዝፍደ ትሒነ ይመስለኩም ይኸውን። እዚ ብማንም ሰብ ብሕልና ዘለዎ፣ ብሰብኣውነት ዘለዎ፣ ብዓቕሚ ዘለዎ ዝፍደ ሒነ እዩ። እዚ ዝፈስስ ዘሎ ደም ከዓ ናይ ዝኾነ ይኹን ናይ ተጋሩ መስዋእቲ እዩ ስለ ትግራይ። ደሞም ከዓ ከባዝሖም እምበር ከጓድሎም ከም ዘይኽእል ብዓይንኹም ትርእይዎ ኣለኹም። ንሪኦ ኣለና። ምኽንያቱ ህዝቢ ትግራይ ብደሙ ይሕርን፣ ይቃለስ፣ ይተብዕ እዩ ዘሎ፣ ይነድር እዩ ዘሎ። ምስ ህዝቢ ገጢሙ ዝተዓወተ ስርዓት ኣይረኣናን። ህዝቢ ትግራይ ከዓ ነዞም ፋሽስታውያን ክስዕሮም እዩ። ንሶም ዘይተረድአቶም ነገር ዘላ ምስ ህዝቢ ገጢሞም ከም ዘለዉ ጥራይ እዩ። ኣጆኻ ህዝቢ ትግራይ፣ ክትዕወት ኢኻ። ንዝሞቱ መንግስተ ሰማይ የዋርሶም። ንኹላኻ ህዝቢ ትግራይ ከዓ ጽንዓት ይሃብ። ጠጥዑም የስምዐና፣ ዓወትኩም የርእየና።